بخالق زينانا دما أمريكا نقول عسب زحقوس وسنة وسنلا أبز قرب أوان قد ودب عسب مونغ إيرتران إثيوبيان داغماي حدا خاوتهم قدم زارور استاذ واقرنا أفريقيا خوين الصنحة خوينو يخون بروز قد زين أمريكا إيد متتاو ناتخونات تحدش ملكع هو ولا كم تزتفايل من تاد زينان بوليتيكا وتنتن تزحبروا منغست أمريكا نقدم مينيستر إثيوبيا أبي أحمد بزعب عسب مزراو قاري تاريخ متنقق تحليف الله أمريكا إثيوبيا ناوكايه بحر نمبصحته كايده زلا ناي حيل سقومتي يخون ناي قالات مفرح ناتدرو تبالاش زلو زواو مرقا نابز خفا خناتات كيساغرو دما أمريكا تتنقق كايه بحرنا علماو نقد بفلاي دما بابي المندب أبيلن زحالفا مراخو أزي وسان سلا زخنا أبتخباب زلعال زخنا عينو تدراو قجت نتغم أمريكا المشاركتان دما زهاسيو دحرتو سيمين إثيوبيا دنورو خينات أمريكا خالق حدش كناتو مونغي إيرتران إثيوبيان كلا علي تدلن إزي دما نتنساخت قواطر تدلي جيوبوليتيكا ورفح دما حدا غازو دغيو تنتن تخم زحبرو منغستي إثيوبيا وداي عسبناتنا أيزو المزمور زقال حزلو نهزبي إثيوبيا خاوت زقات مزلو وشتاو ጸገማት ሕትረት ምግን ቁጣው ውድቀት አቃሉን ምጥምዛዝ ተቀመሉ ዘለ ስትራቴጂ እዩ አሜሪካ ድማ ነዚ ሜላዝን ምርዳ ነታ አጀንዳ ደው ይወል ዝብል ጠቅጥ ድማ ትገብረላ ኤርትራ በወገና ጉዳይ ወደብ ዓሰብ ዝተደምደመ ናይ ልዕላውነት ጉዳይ ምዃኑን ብዘይካ ሰላማዊ ንግዳዊ ዝምድናታት ዝኾነ ዓይነት ናይ ሓይሊ ምምን ዝዓፈተነ ተቐባልነት ከም ዘይብሉን ብተረጋጋሚ ክትገልጽ ድማ ጸኒሓ እያ አሜሪካ ቀርና አፍሪካ ዘለዋ ስትራቴጂካዊ ረብሓን ምሕላው ወደብ ዓሰብ ከም በገስ ኩናት ክጥቀሙሉ ዝደልዩ ወገናት ዕድል ክትብ ከም ዘይትደሊ ድማ ዝረአ ዘሎ ስለዚ ድማ አሜሪካ ንዓሰብ ዝለዓል ዘሎ ወረታት መጠንቀቅታ ህይወቱን ለዘላ አሰብ የሚባለው አሰብ የኛ ነው ምናምን ብሎ አብይ ሲዘምር ነበር ለ3 አመት። አሁን እሱን አሜሪካዎች አሰብ ምናምን እንዳትሉ ብሎታል። አሰብ ቃል አይናገርም። ቀይ ባህር ምናምን ምናምን ማለት ይችላል አውቆ። እሱንም አብይ አይናገርም። አሁን የነበረው ከዚህም በፊት የተነገረውን እየገረቡ ነው ሚዲያ ይሄ ኢቲቪ ፋና ምናምን በቀጭን ስትዛዝ አሰብ የኛ ነው ምናምን የምትለውን አቁም ተብሏል። አብይ አቁም ተብሏል። በተለይ ከአሜሪካዎች እንደዛ ብሎታል። ከዛ ምንድነው ማድረግ ያለበት? አጀንዳ ይፈልጋል አብይ አጀንዳ ይፈልጋል አብይ ህዝብን ቢዚ የሚያደርግ አጀንዳ ይፈልጋል። ይሄ ሀገራዊ ምክክር የሚባለው ራሱ በአብዛኛው ህዝብ ቢዚ እንዲሆን ነው የመጣ ህዝብን አጀንዳ ፈጥሮላቸው እዛ አጀንዳ ውስጥ እንዲኖሩ ያደርጋል አብይ። ስለዚህ አብይ ለአጀንዳ ዳይቨርሽን ነው የሚጠቀመው። በተለይ ደግሞ የአዲስ አበባ ጉዳይ በጣም ቆንጆ አጀንዳ ዳይቨርሽን ነው የሚሆነው። አብይ ይፈልጋል። ወልቃይት እና ጸገዴ በጣም ወርቅ የሆነ ነገር ነው ለአብይ። ሌላ ቦታም እንደዛ አይነት ይፈጥራል አብይ። እየፈጠረም ነው ሰው እንዲጋጭበት። የዚህ ተቃራኒ ደግሞ ሰው ሰልችቶታል እንደዚህ አይነት መጋጨት ራሱ። بخالق زينانا دما او جنبار قبون چوبين داغماي وغ خمس تجمره تغليصو اتخاب ساعات 12 فرقان نغو جمير بوغن سراويت بلصغنا زتخفته متقعتي ابز حجوانو استفالي جنبارات يكايدو خمس لو دما صبصبات يحبرو اتخيناتو كابتات قبون چابن توهيل تسوا بوتاتات حيال كوينات يكايد كم زل دما تغليصو حيلتات تግራይ ነዚ በሃንደው ተጀመረ መጥቃዕትን ምክልኻልን ጸላእን ምድምሳስን ብዝለዓለ ወታደራዊ ብድልውነት ጥምረት ይንቀሳቀሱ ከም ዘለው ድማ ደደቢት ሚድያ ፍሊጡ ጀሚርዎ ሰዓት 12 فرقان ከባቢ وقحتا قعقلت محيزو جميرو وخم زلو فلفلاتنا خفت خبابي مردعت عليكم لنا لو نمنتا اينا زيوم نحلفهم اب كومنت نايمي جمريا كومنت انتريكم ما تنكوي بزبالي جميرو من داول كاي تحلفي زناي بعلو سقاتي يزهر ازلو مبر قنايت محاور سونا لكا تخوم زيجير كاركايب مقبار جميرو مو الكا مقمات كجمرو وخلو متنكوي تخون كالي يخون كم زيز ولا كجمر كله جميرهم ويلكم أمات نصباحون نلمون روح حزل لو نجر مخاني ترد أنيت محور سبنا يتو حدا ترد أخوه نجر جن بعلي أردي قعقلت أمحيزو جمير ويم يغش مدون الله من انتر تري ولا حزي تمالون نحلفو زنورنا مرداتا نتحزي سلا أزقور زلو بدن بجيرو خال زخل مدلاو زقور مخانو تحيلنا يصمدو دا حبركني رأي نايصوم دا حيلتات ترداديهم مرحنتهم الدلاديلهم من ببي انتاي عينة اوبريشن زبل بمولو نجر الدلاديلهم ناي حبر صلائي نمسعر نمدمساس
بدنبي تداليهم لهم مخانهم بحيال تعجستون محراوني كلا خلي نيرو تقرأي ونا تقدقت سقيلا تحلف يعني را يدوفون عنده سلام اللي عشان عند ولد نتم تلاقيهم زمسو نتقرأي peace undermined قبل اللي غزولوا blaming the victim كم زولوا نتا victim زخون التقرأي blames قبل زنورون نتا نقرأ مصنحي كله أبصم رزل حيلي بتعجست أن حوالان تخونه لومي علاتقن نيتلكم تعالتون تصحيفة بدنبي أمريكا دخسفر زلو على 15 أغسطس لومي قلت شن 26 لذي بعلي أب قبو أب شوب خبابي شوبي زبها الكبابي جميرو ولو زول مرد عتاي بس إحنا كم زول كوس عد 10 تخلتو عتاي جميرو أب قبو خبابي جميرو ولو مالت نايفانو حيلي بدعريو ناي تقرأي حيلي بغرمي يغيريو جميرو سيم تشو مخزارب سميعيني رتمالي نصهم ميديا سلزغون حيلهم بروباغندا سلزغون حيلهم أبسلست وغن كوينات كفيتنا زقننا يبل سيم تشومه هذا نقرأتو إذن ببزلو أب كرموك أب شرارينان أبدو تقرأي أمروان كوينات كل عنا حوحات يسرح خمزولو سلز فلتنا إينا إذن إيماجين توزيح إذا كومنتري وزلهم تنهنا سبزولو جميرهم وندهلو بقى نقرات انت زي عنيمس جميرهم ويتوليلو عفنو وزبل سبن نساتهم جميرهم ونكوكو خلو كتكيت أمخا خوكو خلو ولا دا مسيوم كغرف مسيوم يغرف مبر مسيومنا بوتانا يموقعمنا ناي مرواي تملس اللهم ناي كرموك مس سودانيو بتوسخ ድማ ጥሙር ሰራዊት ትግራይን ፋናን ኣብ ልዕሊ ተሃንዲድ ዝመፀ ሰራዊት ብልጽግና ከቢድ ክሳራ አውሪዶም ክብል ናቕፋ ፕረስ ሓቢሩ ሎሚ 15 ሓሰ 2026 ኣብ ዞባ ሰሜን ወሎ ወረዳ ቆቦ ኣብ ዞባ ሰሜን ወሎ ወረዳ ራያ ቆቦ ፍሉይ ቦታታት ዋልካ መንደርደር ከባቢ ጮቢ በርን ሰራዊት ብልጽግና ባሃንደበት ዝኸፈተ ኩናት ጥሙር ሰራዊት ፋናን ሰራዊት ትግራይን ግብረ መልሲ ብምሃብ ሰራዊት ብልጽግና ጭርኡ ደጉ ኢሉ ሃዲሞሎ እዚ ከምዚ ኢሉ ከለው ከተማ ራያ ቆቦ ዝኾነ ዓይነት ምንቅስቃስ ተሽከርከርቲ ብፍላይ ድማ ባጃጅን መኻይን ሙሉእ ብምሉእ ከም ዝተኣገደ ድማ ተገሊጹ بخالق جنبارات ون سراويت تجراي ناكلم حرا خمسة أتوه تجليسو سراويت تجراي أرم ثلاثة حد نورات سمين ولا خمسة أتوه زجلت زل خينو إذا تدراو سجم تزي أو كاو ترايا زل خينات بمسعاب باستفالي أنفتنا تدخل لما خمسة أتوه يجلت اللهم زينا شفنا أقولت مرة غبيتات بحافشة تليفون إنترنت عندما فلاين مسفح نايل علي 35 بليون نقفة وفر رقم تجبر تجليتو وكل رينا يوناتان عبيون ردالو تبتاب قرمسكال قرز جهر كقربوي كاب شحن 991 كساب كل تشحن 26 أبصلات مرة خويتات بزتجبره نايل على 35 بليون نقفة جزيف وفري جغرافيا وشفنا أقل التليفون إنترنت المسفح أدمع سرح كمستعمة تجليسو منستر مقعزيان مرة خويتات أتو تصفى سلاس برهانه نيرينا بزهب حبريتا زارجن جزيو زحلفن مسارحتات مربب أقل قوام التليفون بحدش متكال نمربات تنقصاصن قوام تليفونات زغلغل تحت بايتاوي مسمرات موداد 284 تاوراتن مسوز خيد مسارحتاتن تحت غلصن متكال كمون متثاو انترنتن ببقوان مسفحون كابتي قند كم زخونه ابريو بزي مسرت اب كتماتات قردتن عدو خلان حدش تحت بايتاو مسمرات تليفون كزرغحن كلو اب عصب زنبره بحدش كم استتكئ كمون أب كتماتات ذكم حري كرن باصع تسنين عبد قيحن معسكر حيل بحرن تمسسالي نايمس قانن محداسن مسمرات مدبات كم ستكبره أب كتم اسمرات ما أب كبابيتات أخريا داق حموس حاز مرام جيران ماكل كتمان بتقل الله أستاذ 73 كيلومتر الشفن حدش مسمرات كم استوارد دقاليسو أب أقلقلت تنقص تليفون بستقبره وفري جغرافياوي شفنه 900 بصحو مهلاو زحبره منستر تسفى سلاسه ابت مصيت هاجرن حزبن زسانن سغمن نهاجراون اهغراون مراخبيتات زغلغل زمناوي تكنولوجي كم زهلو نمغبار بغصالي سرح كم زلو انصيرو
ኣብ 2001 ብፍርቂ ሜጋባይት ዝጀመረ ፍጥነት ኣገልግሎት ኢንተርነት ኣብ ዝሓለፈ 10 ዓመታት ናብ 1536 ሜጋባይት ከም ዝዓበየን ናብ 4ይ ወለዶ 4G ተኣትዩ ከም ዘሎን ብምግላጽ ኣብ ምሕድግ ዝበለ ቦታታት ተደኪነን ዘለዋ ከተማታትን ሓውሲ ከተማታትን ብዋይፋይ ኣገልግሎት ኢንተርነት ከም ዝረኽባ ንምግባር ዝተጀመረ ዕዮ ኣብ መፈጸምታ ከም ዝበጽሐ ከምኡውን ንተመራመርትን ንውስን መዓልታት ኣገልግሎት ኢንተርነት ንዝሓቱን ኣብ ቅልፂ ዝተመርኮሰ ኣገልግሎት ክወሃብ ከም ጀመረ ኣብሪሁ እቲ ጽላት ሓያለ ብድሆታት ከም ዘለዎ ጠቒሱ ድማ ታወራት ንምትካል ዝሓቶ ትሕተ ቅርፂ መጓዓዝያ ከምኡውን ሓውሲ መድረብራዊ ቅርፂ መሬትን ብርቱዕ ሙቐትን ካብቶም ቀንዲ ምዃኖም ብምጥቃስ ነዚ ኩሉ ተፃዊሮም ተበፂሕን ዘሎ ደረጃ ክውን ዝገበሩ ሞያውያን መንእሰያት መጒሱ ሚኒስትር ተስፋ ስላሰ መወዳእታ ንናይ መጻኢ ውጥን ስራሕ ኣመልኪቱ ኣብ ዝሃቦ ሓበሬታ ምስ ምምዕባል ቴክኖሎጂ ብምስጓም ነቲ ኣገልግሎት ንምምዕባል ብቐጻሊ ከም ዝስራሕ ብምሕባር ኣብ ንኡስ ዞባ 4 ማእከል ደንካልያን ጋዴን ንኡስ ዞባ ደቀ ምሓርን ካልኦትን ከባቢታትን ታወራት ናይ ምትካል መደብ ከም ዘሎ ገሊጹ ዓባይ ድሮን ኣሜሪካ ብምሳኤል ኢራን ተዋቂዓ ሰራዊት ኢራን ኣብ ደቡባዊ ግዝኣት እተሃገር ኣብ ዝርከብ ሰማይ ክትበር ጸንሐት ዓባይ ድሮን ኣሜሪካ ብምሳኤል ወቂዑ ከም ዘውደቃ ኣፍሊጡ እታ ድሮን MQ-9 ዝዓይነታ ኮይና ብሰራዊት ኢራን ኣብ ደቡባዊ ክፋል እተሃገር ፍሉይ ስሙ ድማ ሆርሙዝ ጋነብ ዝበሃል ከባቢ ኣብ ሰማይ ክትበር ከላ ብስርዓት ምክልኻል ኣየር ተዋቂዓ ከም ዘውደቃት ተገሊጹ እዛ ድሮን ብኣሜሪካ ተሰርሐት ኮይና ንስለላል ወታደራዊ ጥቃዕትን እትጥቀመላ ዝተራቀቀ ቴክኖሎጂ ዝዓጠቀት ድሮን ድማ እያ ብመሰረት ጸብጻብ ኢራን ኢንተርናሽናል እስላማዊ ሰራዊት ሳውራ ኢራን ነቲ ጥቃዓት ዝፈጸሞ ብሓድሽ ማዕበለ ቴክኖሎጂ ዝተመርኮሰን ስርዓተ ምክልኻል ኣየር ተጠቂሙ ምዃኑ ድማ ገሊጹ ኣሎ እዚ ተግባር እዚ ኢራን ኣብ ዓቕሚ ምክልኻል ኣየር ዘለዋ ብቕዓት ንምርኣይ ዝዓለመ ምዃኑ ድማ ይንገር ብዛዕባ ዝፍጻመ እዚ ፕሬዚደንት ኣሜሪካ ዶናልድ ትራምፕ ቅድሚ ሕጂ ብዛዕባ ወታደራዊ ዓቕሚ ኢራን ብፍላይ ድማ ብዛዕባ ሓይሊ ኣየርን ሓይሊ ባሕርን ርእይቶታት ክዝክሩ ከለዉ ካብ ወገን ኣሜሪካ ግን ክሳብ ሕጂ ብዛዕባ ዝተባሃለ ጥቃዓት ድሮን ዝተዋሃበ ወግዓዊ መልሲ የለን እዚ ፍጻመ እዚ መንጎ ክልቲአን ሃገራት ዘለዎ ጥር ዝያዳ ከም ዘጋደደን ኢራን ድማ ብቴክኖሎጂ ሚሳኤልን ምክልኻል ኣየርን ዕብየት ዘርኢ ምዃኑ ድማ ወታደራዊ ተንተንቲ ይገልጹ እዚ ከምዚ ኢሉ እንከሎ ድማ ሰሜን ኮርያ ካየደቶም ምስጢራዊ ናይ ሚሳኤል ፈተነታት ምስ ሩስያ ምትእስሳር ክህልዎም ከም ዝኽእል ተገሊጹ ሰሜን ኮርያ ብዝቐረባ ግዜ ዘካየደቶም ክልተ ምስጢራዊ ናይ ፕላስቲክ ሚሳኤላት ፈተነታት ምስ ሩስያ ካብ ዘለዋ ወታደራዊ ምትሕባር ተተሓዙ ክኾኑ ከም ዝኽእሉ ዓለም ለኸ ተንተንቲ ፖለቲካን ድሕነትን ገሊጾም ከም ጸምጻብ ዘ ኢምፔድመንት ሰሜን ኮርያ ካብቲ ናይ ቀደም ልማዳ ወፂኣ ብዛዕባ እዞም ፈተነታት ምንም ዓይነት መግለፂ የውፀትን እቲ ሃገር ክሳብ ሕጂ ተካይዶም ናይ ክሊበርን ናይ ቴክኖሎጂን ምርኢታት መንግስታዊ መራኸቢ ብዙሃን ብምስልን ቪድዮን ተደጊፎም ዘቃልሕዎም ክኾኑ ከለዉ መራሕቲ ሃገር ኪም ጆንግ ኡን እውን ኣብቲ ቦታ ተረኺቦም ነቲ መስርሕ ክከታተሉ ድማ ይረኣዩ ነይሮም እዚ ዘይተለመደ ናይ ስቕታ ኩነታት መንጎ ክኢላታት ብዙሕ ሕቶታት ድማ ለዓዒሉ ኣሎ እቲ ቀንዲ ግምት ሰሜን ኮርያ ነዞም ሚሳኤላት ንሞስኮ ቅድሚ ሕሊፋ ምርካባ ብቕዓቶምን ትኽክለኛነቶምን ብምስጢር ንምምሕያሽ ዝገበረቶ ፈተነ ክኸውን ከም ዝኽእል እዮም ድማ ዝገልጹ እቲ ወታደራዊ ምትሕባር ምርግጋጹ ኣብ ድሕነት ሓውሲ ደሴት ኮርያ ወፃኢ ዓቕሚ ኩናት ሩስያ ብምዕባይ ኣብ ህግራዊ ድሕነት ምርግጋእን ኣውሮፓ ዓብዪ ፖለቲካዊ ጽልዋ ክህልዎ ከም ዝኽእል ድማ ተገሊጹ ይኹን እምበር እቶም ዝተኻየዱ ክልተ ፈተነታት ብወግዒ ንሰራዊት ሩስያ ተባሂሎም ምዝላቆም ዝተረጋገፀ መርትዖ ክሳብ ሕጂ ድማ ይወፀን እዚ ከምዚ ኢሉ እንከሎ ድማ ድሮን ዝገዛእናዮ ንፀረ ሰላም ሓይልታት ንምዕናው እዩ ክብል ፊልድ ማርሻል ምሩኽ ብርሃኑ ጁላ ገሊጹ ሰራዊት ምክልኻል ኢትዮጵያ ድሮናት ዝገዝአ ንፀረ ሰላም ሓይልታት ምውቃዕ ምዃኑ እቲ ሓላፊ ሰራዊት ምክልኻል ኢትዮጵያ ፊልድ ማርሻል ብርሃኑ ጁላ ተፍሊጡ ንፀረ ሰላም ሓይልታት ብድሮን ይኹን ብመዳፍዕ ናይ ምውቃዕ ሙሉእ መሰልን ውሳን ናይቲ ሰራዊት ምዃኑ ድማ ገሊጹ ኣሎ ብምንታይ ዓይነት እፅዋር ከም ንወቕዖም እቶም ፀረ ሰላም ሓይልታት ዘይኮነ ዝውስንልናስ በዓልና ኢና ንመርፅ ብምባል እውን ተርኢ ወታደራዊ መልእኽቲ ተመሓላሊፉ እቲ ምሩኽ ብርሃኑ ጁላ ዝሃቦ መግለፂ ሰራዊት ምክልኻል ዝዓጠቖምን ዝገዝኦምን ዘመናዊ ድሮናት ንፀረ ሰላም ሓይልታት ንምውቃዕን ናይ ሃገር ድሕነት ብዘተኣምን መንገዲ ንምሕላውን ዝዓለመ ምዃኑ ድማ ኣስሚሩሉ እቲ ምሩኽ ብርሃኑ ጁላ ከም ዝሓበሮ ሰራዊት ምክልኻል ንፀረ ሰላም ሓይልታት ብድሮን ይኹን ብመድፍዕ ወይ እውን ብካልኦት ዝገዛእናዮ መፅዋራት መሳርሕታትን ናይ ምውቃዕ ሙሉእ ዓቕምን መሰልን ኣለና ክብል ገሊጹ ኣሎ ብተወሳኺ ብምንታይ ዓይነት እፅዋር ከም ንወቕዖም ንሳቶም ዘይኮነ ዝመርፅልናስ በዓልና ኢና ክብል ድማ ገሊጹ እዚ ከምዚ ኢሉ እንከሎ ድማ ኢራን ናይ ኣሜሪካ ናይ ኣየር ምክልኻል ስርዓታት ንምጭንን ኣቕርካሽ ድሮናት ትጥቀም ከም ዘላ ተገሊጹ ወታደራዊ ስልቲ መጥቃዕቲ ኢራን ብርካሻት ዋጋ ዝፈርዩ ብዙሕ ቁፅሪ ዘለዎም ሻሂድ ዝዓይነቶም ተተኮስቲ ድሮናት ምስ ፕላስቲክ ሚሳይላት ብምውሃድ ነቲ ናይ ኣሜሪካን ተሓበርታ ናይ ኣየር ምክልኻል ስራሕ ኣብ ከቢድ ፈተና ከም ዘውደቆ ተገሊጹ ተንተንቲ ኩናት ከም ዝገልጽዎ ቀንዲ ዕላማ እዚ ስልቲ ነቲ ዕላማ ብድሮን ጥራይ ሙሉእ ብምሉእ ንምዕናው ዘይኮነስ ተደጋጋሚ ማዕበል መጥቃዕቲ ብምፍጣር ናይቲ ተኸላኻሊ ሓይሊ ዓቕሚ ንምድኻም እዩ እዚ ድማ ነቲ ናይ ኣየር ምክልኻል
ስርዓት ካብ ዋጋ ናይቶም ተጠቃዕቲ ድሮናት ኣዝዩ ዝበለጸ ክቡር ዋጋ ዘለዎም መከላኸሊ ሚሳኤላት ብበዝሒ ንኽጥቀማን ንኽውዳእን ድማ የግድዶ ብተወሳኺ እቶም ትሑት ፍጥነት ዘለዎም ድሮናት ናይ ምክልኻል ስራሕ ከም ዝተሓላለኸ ክገብርዎን ከለዉ ምስኦም ብሓባር ዝትኮሱ ቁልጥፋት ፕላስቲክ ሚሳኤላት ድማ ዝበሉ ክቡራት ናይ ቴክኖሎጂ ስርዓታት ኣብ ስራሕ ክውዕሉ ድማ ይገብሩ ከም ጸብጻብ ሮይተርስ ድማ ካብ ለካቲት ክሳብ ሐምለ 2026 ኣብ ዘሎ ክምችት ሚሳኤላት ፓትሪዮት ኣሜሪካ ብገንጋም 65 ሚእታዊ ጥቕሚ ውዒሉ እዩ ብምኽንያት እዚ ድማ ኣብዚ ሕጂ እዋን ተሪፉ ዘሎ ክምችት ካብ 850 ንታሕቲ ምዃኑ ድማ ተጠቒሰሎ ነዚ ኩነታት ስዒቡ ሓለፍቲ ፔንታጎን ኩባንያታት መፍረዪ ተጽዋር ነቲ ዝተራቐቐ ኣየር ናይ ምክልኻል ሚሳኤላት ፍርያቶም ብቕልጡፍ ንኽውስኹን ነቲ ዝጎደለ ጽዋር ንኽምልኡ ድማ ጣውዒት ቀሪቡሎም ኣሎ ብኻሊእ ዜናና ድማ ሓይልታት ቁልጡፍ ደገፍ ንላዕለዋይ ኣዛዚ ከም ዝቆተሉ ፍሊጦም ኣብ ሰሜን ኮርዶፋን ብዝተፈጸመ ናይ ድሮን መጥቃዕቲ ልዑል ኣላይ እቲ ምስ ሰራዊት ሱዳን ዝስለፍ ውድብ እስላማውያን መራሒ በርጌድ ኣልበራን ቢል ማልክ ዝኾነ ኪማል ቡር ምቕታሎም ሓይልታት ቁልጡፍ ደገፍ ኣፍሊጦም ኣለዉ እቲ መጥቃዕቲ ኣብ ልዕሊ ዓርዲ ሰራዊት ሱዳን ዝተፈጸመ ኮይኑ ምስ ካሚል ቡር ብተወሳኺ ብርክት ዝበሉ ኣባላት ሰራዊት ሱዳን ተዋጋእቲ በርጌድን ከም ዝቆተሉ ድማ ገሊፆም ኣለዉ